ዓዲ ስዉእ፣ ዓዲ ጀግና፣ መዓንጣኺ ሱርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። ዓዲ ስዉእ፣ ዓዲ ጀግና፣ መዓንጣኺ ሱርያ ብገመድ፣ መስዋእትኺ ጅግንነትኪ ኣይኮነን ንሓመድ። ካብ ሃገረ ጀርመን ዝግበረልና ዘሎ ኣቀራርባ ኣብ ግምት ኣእቲና ንስምዓዮ። ኣንስቲ ማዕዶይ ተዕልላሉ። ኣንስቲ ማዕዶይ ተዕልላሉ። ኣንስቲ ማዕዶይ ተዕልላሉ። እወ ንሓርነትና ሸጥ መዓንጣና። እወ ንናጽነትና ሸጥ መዓንጣና። እወ ንናጽነትና ሸጥ መዓንጣና። እወ ንሓርነትና ሸጥ መዓንጣና። እወ ንሓርነትና ሸጥ መዓንጣና። እወ ንናጽነትና ሸጥ መዓንጣና። እወ ንሓርነትና ሸጥ መዓንጣና። እወ ንሓርነትና ሸጥ መዓንጣና። እወ ንናጽነትና ሸጥ መዓንጣና። እወ ንሓርነትና ሸጥ መዓንጣና። እወ ንናጽነትና ሸጥ መዓንጣና። እወ ንናጽነትና ሸጥ መዓንጣና። ብኽብሪ ነናብ ቦታኽን ክትቅመጣልና፣ ከምቲ ልሙድ ድማ ብመራሕቲ ሃይማኖታትና መልእኽትና። ህዝብን ሃገርን ክቡራት ኣጋይሽና፣ ዕድመ ብምግባርና ንኹሉ ስራሕኩምን መደባትኩምን ናብራኹምን ገዲፍኩም ኣብዚ ብምምጻእኩም ብሽመይን ብሽም ኮሚቴ ልኡኽ ኣዴታት ንምድሓን ህዝብን ሃገርን ከመስግነኩም እፈቱ። ቀጺለ ናይ ጀርመን ደቂ ኣንስትዮ መግለጺ ክገብራ እየን። ብድሕሪኡ መራሕቲ ሃይማኖትና፣ ብድሕሪኡ ኣዴታትና ዘይሕለለን ንኹላትና ሓብሒበን ኣብዚ ደረጃ እዚ ዘብጽሓና ብዘይሕለል መንፈስ እሳተን ክድይባ እየን መግለጺ ክህባ ማለት እዩ። ስለዚ እቲ ካልእ ዝተረፈ ፕሮግራማትና ከዓ በቲ መደብ ተሰሪዑ ዘሎ ክንቅጽል ኢና። የቐንየለይ። نرحب بكم جميعا في هذا الملتقى أو المنتدى الذي ينظمه مبادرة الأمهات لإنقاذ الوطن والشعب. وإذ نحييكم لأنكم أتيتم في وقتكم وتكبدتم المشاق من مختلف بقاع القارة الأوروبية، بل أيضا من قارة أستراليا وأمريكا. مرحبا بكم جميعا. نرحب بكم لأن هذا اليوم هو يوم سنعتبره في يوم في التاريخ مفترق طرق، إذا جرت الأمور بما نود أن تكون. التحية لنساء جرمن أو ألمانيا لهذا الترحيب بهذه المناسبة، ونشكرهم وأحييهم. برنامجنا طبعا تأخر، وهذه طبيعتنا نحن كإريتريين، ولذلك نحن متأخرون. تأخر لأننا لم نأتي في وقتنا، ولكن نتمنى أن نتفادى ذلك في المستقبل القريب إن شاء الله. البرنامج، ستلقي مجموعة أو نساء ألمانيا كلمة باسمهن هنا باللغة العربية والتجرينية، وبعد ذلك سيعتلي هذه المنصة أمهاتنا مناضلات قدمن لهذا الوطن الكثير والكثير، ولا زلن بدون كلل أو ملل يكدحن وينافحن، وفي نفس الوقت يدفعن شبابنا إلى مقارعة هذا النظام الفاسد الذي أنهك قوانا حقيقة. وبعد ذلك المتابعة ستكون أيضا لكل البرامج الأخرى التي وضعناها في برنامجنا، وأشكركم على هذا حسن الاستماع. ክብሪ ይሃብኩም። ብጸሎት ክንጅምሮ ምባል ዓቢ ነገር እዩ። ምኽንያቱ ከይተለምደ ስለ ዝጸንሐ ብማዕዶ ከጉህየና ጸኒሑ እቲ ጉዳይ። ሕጂ ግን እግዚኣብሔር ክዕረቐና ግድን እዩ። ብጸሎት ንጀምር ምባል ተጀሚሩ ኣሎ። ስለዚ ክንሕጎስ ይግባኣና እዩ። ግን ጸሎት ማለት ምስ እግዚኣብሔር ምዝራብ ማለት ስለ ዝኾነ ኩላህና ኣብ ቅድሚ እግዚኣብሔር ብሕልናና ምእንቲ ክንዛረብ ደው እንተበልና ጽቡቕ እዩ። ምስ እግዚኣብሔር ክንዛረብ። ዘለኣለማዊ ዝኾንካ ቅዱስ እግዚኣብሔር ኣምላኽ፣ እንሆ ንሕና ህዝብኻ ሰላምካ ምሕረትካ ንምድላይ ኣብ ቅድሜኻ ቀሪብና ኣሎና። ከመይሲ ንሕና ከም ህዝቢ ኣብ ትሕቲ ከቢድ ስቓይን መከራን እንርከብ ደቅኻ ኢና። ኣርዑት ጸበባ ስለ ዝኸበደና ድማ ናይ ምሕረት ኢድካ ክትዝርግሓልና ንልምነካን ንምሕጸነካን ኣሎና። ኦ መሓርን ርሕሩሕን እግዚኣብሔር ኣምላኽ፣ ንዓኻ ዝኣመነ እሞ ተስፋ ዘይብሉ ኮይኑ ክወድቕ ዝተራእየ ህዝቢ የልቦን። ከመይሲ ጥፍኣት ህዝብኻ እትደሊ ኣምላኽ ኣይኮንካን። ንሕና ግና ከምቲ ንስኻ ክንከውን ትደልየና፣ ካብ ሓጢኣት ዝረሓቕና ህዝቢ ኮይንና ክንርከብ ኣይከኣልናን። ብሰንኪ ሓጢኣትና ድማ እንሆ ክንቅጻዕ ንርከብ ኣሎና። ሃገርና ኣብ ሰዓት እዚ ወለድን ደቆምን ሓቢሮም ዝበኽዩላን ዝስደዱላን ሃገር ኮይና ትርከብ ዘላ። ስለዚ ንስኻ ኣምላኽና ይቕረ ክትብለልና ንልምነካ ኣሎና። ነዛ ሃገር እዚኣ ይቕረ ኢልካ ንብዓት ዓይና ክትደርዘላ እውን ኣብቲ ቅዱስ ስምካ ንምሕጸን ኣሎና። ኦ ህያው ኣምላኽ፣ ነቲ ተጻዒንና ዘሎ ኣርዑት ባርነት ካብ ክሳድና ኣውጺእና ክንድርቢ መንፈስ ትብዓትን ጽንዓትን ዓድለና። ኣብ ሓደ ልብን ሓሳብን ክንጥርነፍ እውን ጸጋኻ ሃበና። ኣብ ሓደ ናይ ፍቕሪ መኣዲ ክንራኸብ ድማ ንልቢ ነፍሲ ወከፍና ባዕልኻ ተንክፎ። ጸበባናን ስቓይናን ዝውድኣሉ ሰናይ ዘመን ድማ ግበረልና። ኣሜን። ክብረት ይሃበለይ ኣባታችን። እምበኣር ኩሉ ግዜ በቲ ዝበልዎ ከምቲ እተዛረብዎ በቲ ናትና ሃይማኖትና እምነት ጌርና ክንጅምሮ ከለና ክሰልጠና ይኽእል ኩሉ እቲ ሓሳባትና። ስለዚ ኣብዚ እውን ብናይ እስልምና أعوذ بالله من الشيطان الرجيم، بسم الله الرحمن الرحيم، الحمد لله رب العالمين، الرحمن الرحيم، مالك يوم الدين، إياك نعبد وإياك نستعين، اهدنا الصراط المستقيم، صراط الذين أنعمت عليهم، غير المغضوب عليهم ولا الضالين. ኣሜን። ክቡራት ኣሕዋት ኤሪትራውያን፣ ሽግርና በዚሑ እሞ እስከ ብንቕሎ ኢልና ንኼር ነቒልና በዘን ኣዴታት፣ በዘን ወለዲ፣ በዘን ኣሕዋት እስከ እንተሰመረልና። ነዊሕና ኣሎ ስደት፣ ነዊሕና ኣሎ መጉዳእቲ። ብሃይማኖትና ጌርና እውን ጀሚርና እስከ እቲ ዘሎ ህዝቢ ኤሪትራ በቲ እተፈላለየ ሃይማኖቱ ተሓቋቒፉ ሰላምን ቅሳነትን ሓርነትን ዘለዎ ሃገር ንኽረክብ ኩላህና ብሓንሳእ ኮንና ኣሜን ንበል። ስለዚ የቐነለይ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኦኬ፣ ቀጺለን ደቂ ኣንስትዮ ናይ ጀርመንን ብዕምባባናን ብድምፅናን ክንቅበሎም ኣለዋ። ክልተ ደቂ ኣንስትዮ ኣብ ላዕሊ። Thank you። ዝኸበርኩምን ዝኸበርክንን፣ ብመጀመርታ ነዚ ብንቕሎ ኣዴታት ንድሕነት ሃገር ዝፍለጥ ንኻልኣይ ግዜና ንገብሮ ዘለና ናይ ዘተ ጻውዒት፣ ልዕሊ ብሕታዊ ዋኒንኩም ብምርኣይ፣ ቀዳምነት ሰሪዕኩም ብምምጻእ ዝተሰምዓኒ ልባዊ ሓጎስ ብስም ተበግሶ ኣዴታት ክገልጸልኩም እፈቱ። መብዛሕትና ከም ንዝክሮ፣ ኣብ ወርሒ መጋቢት መዓልቲ ደቂ ኣንስትዮ ብንቕሎ ኣዴታት ንድሕነት ሃገር ዝፍለጥ ናይ ዘተ ጻውዒት ብምግባር ሰፊሕ ህዝቢ ዘሳተፈ ዋዕላ ከም ዝገበርና ዝዝከር እዩ። ውጽኢት ናይቲ ዝተገብረ ኣኼባ ድማ ንቐጻሊ ኣዋርሕ ብዛዕባ ኩነታት ተቓውሞ ደንበና ካብ በበይንኻ ምስራሕ ዝተወሃሃደን ዝተማእከለን ኣገባብ ዝሕሉ መንገዲ ምምራጽ፣ ተኽእሎታት ምድህሳስ እትሰርሕ 21 ዝኣባላታ ሽማግለ፣ ከምኡ ድማ ሓሙሽተ ዝኣባላታ ተቖጻጻሪት ኣካል መሪጹ ንስራሕ ከም ዘበገሰ ዝዝከር እዩ። ሎሚ ንኻልኣይ ግዜና እንጋብኣሉ ዘለና እምበኣር፣ መቐጸልታ ናይቲ 8 መጋቢት ዝገበርናዮ ኣኼባ ኮይኑ፣ ብቐዳምነት ንኹሎም እቶም ሓላፍነት ተሰኪሞም ዘይሕለል ጻዕርን ክብርን ዝጸንሑ ኣባላት ሽማግለ ተቖጻጸርቲ ልባዊ ምስጋናና እናቕረብና፣ ናይ ሎሚ ኣኼባና ከኣ ጸብጻብ ሽማግለ ድሕሪ ምስማዕ፣ ንሃገርናን ህዝብናን ናይ መስተርሆትን መገዲ ዝኸፍት፣ ኩላትና እንሕጎሰሉ ውሳኔ ሒዙ ንኽወጽእ ዘሎና ትምኒት እንገልጸልኩም። ሎሚ ህዝብና ናብ መገዲ ብርሰት እንዳምርሐ ይኸይድ ኣሎ። እቲ ሰፍ ዘይብል ብሉጽ ዜጋታትና ዝኸፈልናላ ሃገር ድማ ህላወ ኣብ ሕቶ ምልክት ኣብ ዝኣተወሉ ዘሎ እዋን፣ ሕቶ ምድሓን ህዝብን ሃገርን እምበር ፍልልያትና እንጽብጽበሉ ግዜ የብልናን። ናይ ተቓውሞና ሓድነት ኣብ ውሽጢ ሃገር ተሳታፊ ቀቢጹ ደኒኑ ንዘሎ ህዝብና ርእሲ ዘቕንዓሉን ሓድሽ ተስፋን ሓቦን ዘስንቕ ነጸብራቕ ልዕሊ'ቲ ትርጉሙ ምዃኑ ኩላትና ንስሕቶ ኣይመስለንን። ኤርትራዊ ዜጋ ሎሚ ኣብ ውሽጢ ሃገር ጥራሕ ዘይኮነ፣ ኣብ ኩሉ ዝተሰደድናሉ ሃገራት ብኹሉ ማሕበራዊ፣ ቁጠባዊ፣ ፖለቲካዊ መዳያት ዝወደቐ ሕብረተሰብ እንዳኾነ ይመጽእ ኣሎ። ኣዴታት ወሊደን ከም ዘይወለዳ፣ ካብ ናይ ናጽነት ቃልሲ ዝተረፋ ደቀን ደቂ ደቀን ናብ መገዲ ስደት ኣምሪሖም፣ ቀለብ ዓሳን ኣደዳ ምሻጥ ናውቲ ኣካላት ኮይኖም ወላድ መኻን ዝኾናሉ፣ ኣብዚ ናይ ሎሚ ውዕሎና ህያው ተዘክሮ ክንገብሮ ይግብኣና። ናይ ሓርነት ስንኩላን መነባብሮ ሓሲምዎም፣ ብሰላማዊ ኣገባብ ረድኤት ክሓቱ ኣብ ዝተበገሱሉ እዋን፣ እታ ትማሊ ጸላኢ ጸራሪጎምላ ዝኣተዉ ብረቶም ተመሊሳ፣ ብናይ ቃልሲ ብጾቶም ተሃሪሞምን ክሳዶም ደፊኦምን ይነብሩሉ ከም ዘለዉ፣ ኣብዚ ናይ ሎሚ ዋዕላ ህያው ተዘክሮ ክንገብሮ ይግብኣና። ሎሚ ኣብዚ ኣኼባና እናተጋባእና፣ ፈቐዶ በረኻታት ኤርትራ ዝተሃነጹ መሽጎራጉር ማሕቡሳት፣ ኣሽንኳይዶ ክትህልወሉ ክትሰምዖ ከማን ዘስካሕክሕ ብኢሰብኣዊ ኣተሓሕዛ ዜጋታትና ይሳቐዩ ምህላዎም ህያው ተዘክሮ ክንገብሮ ይግብኣና። ባሕሪ ዝወሓጦም ዜጋታትና ብዘይካ ዘስካሕክሕ ኣማውትኦም፣ ንቡር ሓመድ ኣዳም ተነፊግዎም ኣብ ገምገም ባሕሪ ሊብያ ተሰጢሖም ምህላዎምን ተዘክሮ ህያው እንተ ጌርናዮ፣ ዝሓለፈ ፍልልያትና ሓርጎጽጎጽን ረሲዕና፣ ሎሚ ኣብቲ ድቕድቕ ጸልማት ናይ ብርሃን ጩራ ከም እንርኢ ዘጠራጥር ኣይኮነን። ኪኖ እዚ ዘለናዮ ምውራድ ማለት ግና፣ ህላወ ህዝብናን ሃገርናን ምስ ዘብቅዕ ጥራይ ምዃኑ ክንዝንግዕ ኣይግብኣናን። ናይ ሓድነት ጻዕርታትና ማዕረ ህላወና ደንበ ተቓውሞና ምዃኑ ይርድኣና እዩ። እንተኾነ ግን፣ ምፍንጫላት እውን ማዕረ ዕድመ ተቓውሞና ምዃኑ ክንዝንግዕ የብልናን። ስለምንታይ ንዝብል ግን፣ ንኹላትና ርዱእ ኮይኑ፣ ናይ ኣመለኻኽታ ፍልልያት ባህርያዊ እኳ እንተኾነ፣ እዚ ፍልልያት እዚ ጥዑይ ክገብሮ ዝኽእል ኣብ ምሕደራ ሃገር ዝምልከት እምበር፣ ኣብ ህላወ ህዝብን ሃገርን ዝኸውን ኣይግባእን። ብዓቢኡ ከኣ ፍልልያት እንተሃልዩና፣ ጽባሕ ህዝብናን ሃገርናን ብኸመይ ይመሓደር ዝብል ናይ ኣረኣእያ ጉዳያት እንተኾይኑ፣ ናይ ጽባሕ ሕቶ ጥራይ ዘይኮነስ፣ ኩላትና ብቕዋምነት እትምራሕ ሃገር ንምትካል ንምስምማዕ ካብ ኮነ፣ ቅዋም ሃገር ባዕሉ ክዳንየና ምዃኑ ክንዝንጋዕ ዘይገብሮ ሓቂ እዩ። ሓድነት ክንብል እንከለና፣ ብኣካል ምትሕውዋስ ማለት ጥራይ ዘይኮነ፣ ዓቕምታትናን ንዋታትናን ኣተሓባቢርና፣ ስርኮታት ጸላኢ ዓጺና፣ ዝፈጠረ ክብርታትና መሊስና፣ ህዝብና ብሰላም ቅሳነት ክነብር፣ ሃገርና ድማ ዜጋታት ዝኸብሩላ ምዕብልትን ብልጽግትን ሃገር ንምግባር ዘፈላልየና ምንም ምኽንያት የብልናን። ኣብ መወዳእታ፣ እዚ ንብገሰሉ ዘለና መድረኽ ንኹሉ ፍልልያትና ኣወጊድና፣ ስቓይ ህዝብና ንኽንጥምት ሕድገታት ጌርና ኣብ ሓድነት ክንደፍኣሉ ነዚ ኣብዚ መጺኡ ዘሎ ተጋባኣይ ምሕጽንታና ነቕርብ። ነዚ ዋዕላ'ዚ ክውን ክገብር ብንዋትን ጉልበትን ዝተገበረልና ደገፍ ልባዊ ምስጋና ነቕርብ። ተበግሶ ኣዴታት ነዚ ናይ ሎሚ ዋዕላና ብኽፉት ልብን ኣእምሮን ዕዉት ንኽገብሮ ብስም እታ ዝወለደት ማህጸን ኣደ ክምሕጸነኩም እፈቱ። እግዚኣብሔር ህዝብናን ሃገርናን ይባርኽ። ጽን ኢልኩም ስለ ዝሰማዕኩምና ድማ ብልቢ ነመስግነኩም። ንቕሎ ኣዴታት ምድሓን ሃገር ህዝቢ ጨንፈር ጀርመን። السلام عليكم. المحترمون والمحترمات، بدءا نود أن نعبر عن سعادتنا بوجودكم معنا في هذا اللقاء، والذي هو الثاني من نوعه، ونثمن جهودكم في تكبد مشاق السفر وإخلاصكم لحضور منتدى الأمهات لإنقاذ الوطن والشعب واهتمامكم به. كما تتذكرون جميعا، إننا عقدنا في شهر مارس الماضي سيمينارا موسعا بمناسبة يوم المرأة العالمي، حضر جميع غفير من الجماهير الإريترية جاءوا من مختلف بلدان القارة الأوروبية، وقد تم في هذا السيمينار اختيار لجنة تتكون من 22 شخصا من الجنسين، بالإضافة للجنة مراقبة من خمسة نساء، وذلك بهدف البحث عن السبيل الناجح لبلوغ مرحلة التنسيق بين قوى المعارضة الإريترية بمختلف أطيافها. وها نحن اليوم نحصد ثمار جهدا قاربت على 6 أشهر قامت به اللجنة المذكورة، والتي تستحق الشكر والتقدير على دورها في بلوغ هذا اليوم التاريخي الذي من المنتظر أن يضع خارطة طريق تعيين قوى المعارضة الإريترية لإنقاذ الشعب من الظلم والقهر وتوحيد جهودنا، وبالتالي لخروج بمخرجات نتمنى أن تكون قدرا تطلعات شعبنا، مؤكدون في نفس الوقت التزامنا بمخرجات هذا المنتدى واستعدادنا لإنجاحه. نتمنى أن تسود منتدانا هذا روح الحوار البناء والتسامح والوئام. نتمنى مرة أخرى النجاح والسداد لمبادرات الأمهات فرع ألمانيا، وشكرا. የቐንየልና፣ የቐንየልና ብመልሲ። ቀጺሉ እተን ክቡራት ኣዴታትና ንመዋእለን ዝተቓለሳ እቲ ምረትን እቲ ዝስምዐንን ኣብዚ መጺኤን ክገልጻልና እየን። ዌልካም ኣዴታትና። ማማ ኣስገደት፣ ማማ ደሃብ፣ ማማ ህይወት፣ ማማ ጆሃራ ኣብ መድረኽ። ሃይለማርያም ተስፋይ፣ እንቋዕ ደሓን መጻኻ። ኣኽበረት ካብ ኣሜሪካ፣ እንቋዕ ደሓን መጻኺ። ዓብዱረዛቅ ዑስማን ካብ ኣውስትራልያ፣ እንቋዕ ደሓን መጻኻ። ኣኽበረት ካብ USA። ብርኽቲ፣ ሶሪ። ብርኽቲ። ዓብዱረዛቅ ዑስማን ካብ ኣውስትራልያ። ኣቲ ስዉእ፣ ኣቲ ጀግና፣ መዓንጣኺ ስርያ ብገመድ መስዋእቲ ደቅኺ ጅግንነት ደቅኺ ኣይኮነን ንሓመድ ኣይኮነን ንሓመድ። ኣደ ስዉእ ኣደ ጀግና መዓንጣኺ ስርያ ብገመድ መስዋእትኺ ጅግንነትኪ ኣይኮነን ንሓመድ።